سلام كما كأنكم كورات تخاتلتي مصابنا أنا فرزجي لو ما أنتم بأركس بزعبة حقي يمان قدامنا نيمان زبل حق أما مرحب فقط مكينا ويدو ما بحق ترافيك زلو نسخن رينا أزي قدامنا نيمان زبل حقي أبتي نحنا نفتنو فتنا أو استخاتتي ويدو ما أو زعاتوي حدا خبتهم نفتنو فتناي سلازي قدامنت نيمان زبل اتعقداسن كندن حقي مخنياتو قدامنت نيمانكا هاب يزبل زلو قدامنت نيمانكا هاب زبلكا نحر كوينو اندحر قدامنت زيبكاو السوق قدامنت هالنيلو خيدي اب حدغا تاتيخا معاسخا قدامنت نيمانت نيمان قدامنا زيت هو واناتون الو سلازي بزعبا زيوم عتات ابينا معاس قدامنت نب معاسيو نعنا قدامنا زلنا معاسيو تناي قدامنت حقي زتحاس ويدامت نصاقام زخون ازي بحافشا كنرينا نابت تحسو خبلوك ميسر ناي مكتر مباركس كبرات حوات نزح حقيما نزن مبراه استفالالي سئلتات اب استفالالي اقات اميتات زتوزدو ويدما نستفالالي اقات اميتات نحقيما كاغلغلو زخولو حبريتا خوغنا زخولو كاب استفالالي بوتاتات اكيبا امصيلكم الخو نزيوم بحدو خوينا خريمينا مجمرتا نزيوم سئلتات زيوم مسرانا ويدما حافشاوي امر بزعبا حقيما تحقتات تيوري مسوسنا براكتيكال دما ابت ختما خينا حق يمان كمل يمثل كنريو مينا مباركس نابتوم اداليم زلخو سئلتات كبلوكم اذا قداميت سئلي كلت عينت سئلتات يندلو ابزا قداميت سئلي نريا زلنا صقاماي كاب صقام نيمان ككينا مالتي ابت صقام كلت عينت مكينا لو انا حنت بيچالا حنت سماويت الله نحنا ابتا بيچا مكينا اندحر علينا كم زلنا نحسبو بيماننا من الله تا سماويت مكينا سلازي يماننا سماويت مكينا سلازلا ابتا قداميت سئلي بصقام دلا قدامنت نتا سماويت مكينا يغبا ابتا خليت سئلي بيمان دلا خانغي لكعيو نحنا ابتا بيچا مكينا إنا زلنا بيماننا دما تا سماويت مكينا الله ابزي حق يمان انت يخونالو يفرسالو ببيناي ملك يفرسالو بتا بيچا تابيلا زلا مالتي تا تابيلا نعنا ابت غودناتي قدامنت يباتنالا سلازي ابزيا يمانيت زلا سئلي قدامنت نمنغبو نتي بيچا بعل مكينه مخنياتو حق يمان فريسلو بتا تابيلا بانصارو ابتاناي سماويت مكينا زلنا اندحرينا زلا تابيلا سلس كورنع خوينا نتحت وغن جن قياح سلس كورنع تحت وغن زلا تابيلا نتي بعل سماوي مكينا انتاي تبلولا قدامنت هاب نتو ما بقر ما خازلو قدامنت هاب نسخه حنسا صنح تبلولا مالتي سلازي كلتا تابيلا لو انا بزيا اتي ابيچا ابز غودنا قدامنت علكا تبل زلا تابيلا مالتي تي حنت خا نتي بقدم خازلو غودنا قدامنت هاب تبل تابيلا مالتي اوكي نابزا خليت سئلخا ابزا خليتي اتي ابيچا مكينا لا نحنا ابتا بيچا مكينا ينزلنا سمايوت مكينا لاتنا سيمافور لنا تابيلا لنا ترافيك بوليس قالنا مونغو مالتي حجي بتا بصقام زلا سئل خنجمرينا بصقام زلا سئلي تبعل بيچا قدامنت አለው بخمي تابيلا بيچا ስለዘሎ تابيلا ناتو قدامنت ዝህብ ስለዘሎ بعل سماوي خا كصنحلو سلامنتاي تابيلا ناتو ابلاعلي صناح يبل سلازلو اوكي بزعبا تابيلا هنا نزارب دلنا حجي ابت تحت تابيلا سيمافرولو ولا نتبع البيچا ندحرينا يحلف ولا اندابلو السيمافورو انت غيرولوس قيح ولعلو سلازلو ولا قدامنت اندهالو خلو اتبع البيچا انت يغبرالو داو كبلالو قدامنت نمنكبالو نتبع السماو ابتبع السماو خاب صقام زلا سئلينا نزارب زلنا
ኣብቲ በዓል ሰማያዊ መኪና ከዓ ታቤላ ኣሎ ሓንሳ ቀዳምነት ሃብ የማንካ ፀጋምካ ዘሎ ቀዳምነት ሃብ ዝብል ታቤላ ኣሎ ብላዕሊ ግን እቲ ታቤላ በየናይ ፈሪሱሎ በታ ሴማፎሮ ስለምንታይ እታ ሴማፎሮ ቀጠልያ መብራህቲ ወላዕትሉላ ሕለፍ ቀዳምነት ኣለካ ኣትብሎ ዘላ ናብታ ካልአይቲ ስእሊ ብየማን ዘላ እንድሕር ከና ኣብ ማእከል ትራፊክ ፖሊስ ኣለና ልክዕ እቶም ታቤላታት ኣለዉ እቲ ሴማፎር ኣሎ ግን እቲ ትራፊክ ፖሊስ ኣከመይ ኩነታት ንኣብነት እቲ ሕጊ የማን ንምፍራስ ማለት እንዲ ዝተፈላለዩ ኩነታት ከጋጥመና ክእል እዩ ኣብ ባህርያዊ እዚ ትራፊክ ፖሊስ ኣብ ማእከል ፅርግያ እዩ ዘሎ በዓል ብጫ ቀዳምነት ኣለዎ ግን እቲ ሴማፎር እንታይ ይብሎ ኣሎ ደው በል ይብሎ ኣሎ በዓል ሰማያዊ መኪና ከዓ ቀዳምነት የብሉን ግን እቲ ሴማፎሮ ቀጠልያ ስለዝሃቦ ሕለፍ ይብሎ ኣሎ ግን ፖሊስ ኣብዚኣ ኣብ መንጎ ፖሊስ ትራፊክ ኣብ መንጎ ማእት ኢሎ ነቲ ዘይግብኦ እንታይ ይገብር ኣሎ ነቲ ዝግብኦ በዓል ሰማያዊ ደው ኣቢሉ ኣሎ ነቲ በዓል ብጫ ከዓ ሕለፍ ኢሉ ኣሎ ስለዚ ኣብ ከምዚ ኩነታት ሕጊ የማን ዝበሃል ክፈርስ ይኽእል እዩ ብሓፈሻ ግን ንየማንና ቀዳምነት ንህብ ካልእ ከዓ ብፍልይ ዝበለ መልክዕ እንድሕሪእናዮ እዚ ንሪኦ ዘለና ፅርግያ እዚ ቡንደስሽትራሰ ንብሎ ኢልና ኣብ ዝሓለፈ ከም ዝተማሃርናዮ ማለት እዩ ኣብ ቡንደስሽትራሰ እንዳኸድካ ከለኻ ብገጠር ይኹን ወይ ድማ ብጫካ ወይ ድማ ብጫካ ኹን ንእሽተይ ፅርግያ ናብቲ ቀንዲ ፅርግያ ዝሕወስ እንድሕር ደኣ ሃልዩ እሞ ከዓ ንዓኻ ነዚ ብየማንካ ዘሎ ቀዳምነት ሃቦ ዝብል ታቤላ እንድሕር ዘየልዩ ኣብዚ ቡንደስሽትራሰ ነዚ በዓል ብጫ መኪና እንታይ ቀዳምነት ኣሎ እቲ በዓል ሚኒባስ ደላታ ፀላም ሚኒባስ እንዳትገብር ኣለዋ ደው ክትብል ኣለዋ እዚ ቡንደስሽትራሰ እዩ ዓብ ፅርግያ እዩ እታ ፀላም መኪና ትመፅኦ ዘላ ፅርግያ ግን ንእሽተይ ፅርግያ እዩ ስለዚ ኣብ ቡንደስሽትራሰ ብየማንና ዝሕወስ ንእሽተይ ፅርግያ እንድሕር ኣሎ ኮይኑ እሞ ከዓ ንዕኡ ቀዳምነት ሃቦ ዝብለካ እንድሕር ዘየልዩ ንሕና ኩሉ ግዜ ኣብዚ ቡንደስሽትራሰ ቀዳምነት ንዓና ይግባእ ማለት እዩ ብየማንካ ዘሎ ኩሉ ግዜ ቀዳምነት ሃቦ ስለ ዝበለካ ይኩንካን ኩሉ ግዜ ቀዳምነት ትህቦ ኩነታትን ኣጋጣሚታትን ኣሎ ቀዳምነት ክትህበሉ ዝደርኸካ ማለት እዩ እዛ ካልአይቲ ስእሊ እንድሕር ርኢናያ ከዓ እዚ በዓል ብጫ ናበይ ይኣትሎ ናብ ደሴት ይኣትሎ ስለዚ ኣብ ደሴት ኩሉ ግዜ ቀዳምነት ንመን ኢኻ ትህብ ነቲ ኣብታ ዙርያ ደሴት ኣትዩ ዘሎ ተሽከርካሪ ወይ በዓል መኪና ልክዕ እዩ እቲ በዓል ሰማያዊ መኪና እንታይ ኢሉ ኣሎ ብፀጋምና እዩ ዘሎ ንዓና ቀዳምነት ንዓና ይኽህበና ዝግብኦ ግን ኣከመይ ኩነታት ኣሎ ኣብ ደሴት ስለ ዘሎ ንዕኡ ቀዳምነት ንህቦ ቀዲሙ ደሴት ዝኣተወ ቀዳምነት ይግብኦ ማለት እዩ እዚኣ ድማ ካልእ ኩነታት ኣብነት እያ እዛ ታቤላ ንርኢ ኣለና ኣብዚ ስሉስ ኩርናዕ ኮይና ኣብ ማእከላ ኤክስ ዘላታ መጀመርታ እዚኣ ታቤላ እዚኣ እንታይ ትርጉማ እንታይ ሓበሬታ ትህብ ዘላ ንዓ ክርኢና እዛ ታቤላ እዚኣ ሓደ ቀዳማይ እንታይ ትብሎ ኣላ ብየማንካ ዝመፅእ ቀዳምነት ሃቦ ትብል ኣላ ሓንቲ ካልአይቲ እንታይ ትብል ኣላ እቲ ብየማንካ ዘሎ ሸነኽ ጎደና ንኽትሪኦ ንኸተስተብሎ ብኡ እንታይ ይመፅእ ኣሎ ንኽትሪኦ ኣዝዩ ኣሸጋሪ ስለ ዝኾነ ተጠንቀቕ ፍሬኖ ንምሓዝ ተዳሎ ፍጥነትካ ቀንስ እትብል ሓበሬታ መብዛሕትኡ ግዜ እዚኣ ታቤላ እዚኣ ኣብ ክሮይትስን ወይ ኣብ መስቀላዊ መንገዲ ፀንሓናያ ወይ ድማ ብየማንና ዘሎ ጎደና ልክዕ ከምዛ ንሪኣ ዘለና ኣብ ስእሊ ማለት እዩ እዛ ሰማያዊት መኪና ንክንሪኣ ኣዝዩ ኣሸጋሪ ብኡ ብናህሪ ዝመፅእ መኪና ክህሉ ስለ ዝኽእል ቀዳምነት ከዓ ንዕኡ ስለ ዘለዎ ሓደጋ ከጋጥመና ስለ ዝኽእል ተጠንቀቕ ትብል ዘላ ታቤላ እያ ስለዚ ኣብ ከምዚ ኩነታት እቲ በዓል ሰማያዊ መኪና ብየማንና ዘሎ ቀዳምነት ይግብኦ እቲኣ ቀያሕ መኪና ከዓ ንሳ እንታይ ክትገብር ደው ክትብል ይግባእ ደው ክትብል ክብል እንከለኹ እንድሕር መኪና መፅያ ማለት እዩ ኣይትግደድን እያ ደው ክትብል ግን እንድሕር ወላ ሓደ ዘየለ ስቂላ ክትሓልፍ ትኽእል እያ እንድሕር ብየማንካ ዝመፅእ ተሽከርካሪ ሃልዩ ግን ቀዳምነት ንዕኡ ትህቦ እዚኣ ካልእ ዓይነት ስእሊ ኣላ እዚኣ ኖርማል እያ ልክዕ
ولا حنت تابيلا ولا حنت زحبرنا نجار يلا ولا حنت زحبرنا نجار متحرز يلا قدامنا نيمانا نهب مالتي زي بعد سمياو قدامنا تالو بعد قيح مكينه دو يبل ويدما نعو قدامنا تيبو يعلفو زي اخمتي ام مجمرتا زرعنا يو حبريتا مالتي تابيلا لا تنابزيا زابچا تابيلا زي المازاويت كوينات بيچا اما اكلات بيچا زلا تابيلا زي ابز غودنا زي قدامنت علكا تبل تابيلا ስለዚህ ቀዳምነት አለካ ትብለና ስለዘላ እቲ በዓል ቀይሕ ኣብቲ ጎደና ቀዳምነት ኣለዎ ስቂሉ ይኸይ እቲ በዓል ሰማያዊ ኸ ይጽበዮ ማለት እዩ ከም ተወሳኺ ኣብዛ ስእሊ እዚኣ እንድሕርኢና እንታይ ዓይነት ታቤላ ኢና ንርኢ ዘለና ቀዳምነት ኮይኑ ግን እቲ ናትካ ቀዳምነት ተወዲኡ ዝብል ዓይነት ታቤላ እዩ ትሪኦ ኣለኹም እታ ዝሓለፈት ኖርማል ብጫ ታቤላ ነይራ ሕጂ ግን እንታይ ነታ ታቤላ ታይ ገይሮምላ ሽራጥ ጸሊም ሕንጻጽ ገይሮምላ ማለት እዩ ስለዚ እቲ ቀዳምነት ተዋሂብካ ዝነበረ መስል ኣብ ዝጎደና ማለት እዩ ኣብ ቀይል ካብ ሕጂ እንታይ ክትጥቀም ኣለካ ቀዳምነት ኒየማን ማለት እዩ ከከም ኩነታቱ እቲ ንዓኻ ተዋሂብካ ዝነበረ ግን ኣብ ዝብቀየሎ ይብለካ ኣሎ ኣብዛ ስእሊ ሰማያዊት መኪና ኣላ ቀያሕ መኪና ኣላ ሰማያዊት መኪና ንቅድሚት ትኸይድ ምክንያቱ ቀዳምነት ታቤላ ተዋሂቡ ኣሎ እታ ታቤላ ግን ናይ ምንታይ ነለያ ናይ ሓንቲ ጎደና ናይዛ ብየማን ቀያሕ መኪና ትመጸላ ዘላ ጎደናን ናይታ ብፊታ ነታ ቀያሕ መኪና ትመጸላ ዘላ ጎደናን ናይ ክልቲኤን ጎደና ቀዳምነት ኣለና ድሕርዛ ጎደና ምስ ሓለፍና ግን ሕጊ የማን ክንጥቀም ኢና ክሳብ እቲ መምርሒታትን ኩነታትን ዝህበና ማለት እዩ ናብ ካልእ ስእሊ ክንሓልፍ ኢና ኣብዛ ስእሊ እዚኣ ከም ንሪኦ ዘለና ድማ ሓደ ታቤላ ኣለና እዚ ታቤላ እዚ ቀዳምነት ሃብ ዝብል ወይ ድማ ንስኻ ጽናሕ ኣብቲ ጎደና ነቶም ብየማንካን ብጸጋምካን ዝመጹ ዘለዉ ተሽከርከርቲ ንዖም ቀዳምነት ሃቦም ትብለና ልክዕ እዛ ሰማያዊት መኪና እንታይ ኣላ ንዓና ብጸጋምና እያ ዘላ ስለዚ ቀዳምነት ግን ክንህብ ኣለና ብሰንኪ እታ ታቤላ ማለት እዩ ከምዚኣ ታቤላ ኩሉ ግዜ እንድሕርኢና ደው ክንብል ኣይንግደድን ኢና ግን ብየማናን ብጸጋምናን ዘሎ እንታይ ንገብር ቀዳምነት ንህብ ኣብዚኣ ስእሊ እዚኣ ኸ እንታይ ዓይነት ታቤላ ንርኢ ኣለና ስቶፕ ዝብል ማለት እዩ በዓል ቀይሕ ማኪና ግድን ቅድሚ እቲ ሕንጻጽ እንታይ ክገብር ኣለዎ ስቶፕ ደው ክብል ክኽእል ኣለዎ ኣብዚኣ ሓደ ግዜ እንታይ ተሽካዕና ትኽእል ነቶም ተፈተንቲ ማለት እዩ ኣብ ስቶፕ ዝተርፍ ሰብ ብጣዕሚ ብዙሕ እዩ ኣብ ስቶፕ ዝተርፍ ሰብ ኣብ ስቶፕ ኩሉ ግዜ መኪና ብቅድመኻ ትሓልፍ ሃሉ ኣይተሃሉ ብዘየገድስ ንስኻ 3 ሰከንድ ደው ክትብል ኣለካ ቅድሚታ ላይን ማለት እዩ ስቶፕ ተይልካ ስቶፕ ቅድሚታ ላይን 3 ሰከንድ ደው ኢልካ እንታይ የማንካ ጸጋምካ ሪኢኻ ብሊንከ ጌርካ ክትሓልፍ ክትክእል ኣለካ ገለ ሰብ እንታይ ይገብር መኪና የላን ኢሉ ስቶፕ ኣይገብርን ኣዝሕል ኣቢሉ እንታይ ይገብር ይዕጸፍ እቲ ፈታናይካ እንታይ ይገብር የትርፈካ ኣብዚኣ ኹሉ ማለት እዩ ምናልባት እቲ ፈተና ምስ ሓለፍካ ክትከይድ ትኽእል ኢኻ ምክንያቱ እንድሕር ደው ክትብል ዘየገድደካ እንድሕር ኮይኑ ሓደ ግዜ ትሕግስ ኢካ እንታይ ትገብሮ ኢኻ ከምዚ ትጥሕሶ ኢኻ ምክንያቱ መኪና ኣብኡ እንድሕር ዘየለዋ ዝሓልፍ ትመላለስ መኪና እንድሕር ዘየላ ደው ኣይትብልኒ ኢኻ ብቐልኻ ዝሕል ኣቢልካ ብቐዳማይ ማርሻ ኢኻ ብኻልኣይ ማርሻ ትጥዎ ኢኻ ኣብ ፈተና ግን ከምኡ ይኮነን ኣብ ፈተና ደው በል እንድሕር ኢልካ ደው ክትብል ኣለካ መኪና ተሃሉ ብዘየገድስ ስቶፕ ተይልካ ስቶፕ 3 ሰከንድ ስቶፕ ትብል የማንካን ጸጋምካን ሪኢኻ ትሓልፍ ኣብዚኣ ተጠንቀቑላ ኣብዛ ስእሊ እዚኣ ኸ ሓንቲ ቦ ተዛሪብና ኣላ ነርና እንታይ እያ ትብል ደላ ሓንቲ ታቤላ ኣላትና እዛ ታቤላ ስሉስ ኩርናዕ ኮይና ንታሕቲ ብልሓ ንታሕቲ ግን ኣብ ናሓድሕዱ ብቀስቲ ዝዘውር ከዓ ወይ ድማ እንታይ ንብሎ ታሕቲኣ ዘላ ታቤላ ደሴት ከም ዘሎ ትሕብረና ኣላ ኣብ ደሴት ኩሉ ግዜ ነቲ ቀዲሙ ናብቲ ደሴት ዝኣተወ እንታይ ንህቦ
ቀዳምነት ነው እተናይ ላዕሊ እንታይ ትሕብረና ዘላታ ስሉስ ኩርናዕ ታቤላ ንሳ ቀዳምነት ሃብት ብለናላ ኣብ ትሕቲኻ ምልክት እንታይ ምልክት ደሴት ከዓ ትሕብረና ደሴት ከም ዘሎ ጅራፊር ከም ዘሎ ኣብ ክልማና ትሕብረና ኩሉ ግዜ ኣብ ደሴት ክንኣቱ ከለና ነቲ ቀዲሙ ደሴት ኣተወ ተሽከርካሪ ንዑ እንታይ ክንገብረና ቀዳምነት ክንወክል ከለና ኣብዚያ ከዓ ምጥንቃቕ ኣገዳሲ እዩ ከም ተወሳኺ ድማ እዚኦም ኣብ ክኒከንደን ፎርፋርት ሽራሰ ዝበሃሉሎ ንዖም ክንሪኦም ኢና ኣብዛ ስእሊ ንሪኣ ዘለና ክልተ ቀያሕቲ መኪናታት ኣለዋ ሓንቲ ቀጠልያ መኪና ኣላ እዛ ቀጠልያ መኪና ኣብታ ዓብይ ቀንድን ጎደና እያ ዘላ ናበይ ክትዕፀፍ እያ ንፀጋም ክትዕፀፍ እያ ኩሉ ግዜ ንፀጋም ክትዕፀፍ ከላ እንታይ ክትገብር ኣለዋ ፍራቻ ክትውላዕ ኣለዋ ማለት እዩ ፍራቻ ናብ ፀጋም ወሊዓ እቲኦም ክልተ ቀያሕቲ መኪና ድማ ናብቲ ዓብይ ቀንዲ ፅርግያ ዝሕወሱ ዘለዉ እንታይ ክገብሩ ኣለዎም ኩሉ ግዜ ንሶም እንታይ ቀዳምነት ክህቡ ኣለዎም ነቲ ዓብይ ቀንዲ ፅርግያ ማለት እዩ ስለዚ ኣብ ከምዚ ኩነታት ከዓ ቀዳምነት ኣለና ንዓና እዞም ንሪኦም ዘለና ታቤላታት እቶም ኣገደስትን ወሰንትን ኣብ ዕለታዊ ህይወትና ኣብ ፈተና ምናልባት ከጋጊና ክእሉ ግን ኣብ ዕለታዊ ህይወትና ቀጻሊ እንጥቀመሎም ታቤላታት እዮም ስለዚ ኩሉ ግዜ ነዚኦም ክንፈልጦምን ብዛዕባኦም እንታይ ዝብል ዘሎ ናይ ብሓቂ ትርጉሞም ክንርድኦምን ኣገዳሲ እዩ ንፈተናና ሓጋዚ እዩ እዚ ቀዳማይ ንሪኦ ዘለና እዚ ፎርፋርት ሂብና ኣሎ ንዓና ቀዳምነት ሂብና ኣሎ ግን ንሓንቲ ጎደና ማለት እዩ ነታ ዘለና ብየማና ትመፅእ ጎደና ጥራይ ንዓ ሕልፍ ምስ በልና ከምቲ ኣብ ስእሊ ዝረኣናዮ ድሕሪኡ ሕጊ የማን ንጥቀም ማለት እዩ እዚኣ ካልእቲ ከዓ ስቶፕ ኢላትና ኣላ ኣብ ስቶፕ ኩሉ ግዜ እንታይ ክንገብር ኣለና 3 ሰከንድ ደው ክንብል ኣለና መኪና ተሃሉ ኣይተሃሉ ብየማና ትምፃእ ብፀጋምና ትምፃእ ብዘየገድስ ኣብ ፈተና ተኾይኑ ፈተና ኣብ ስቶፕ ብዙሕ ሰብ ይዝተርፍ ኣብ ስቶፕ 3 ሰከንድ ደው ክንብል ኣለና ምድጋሚ እዩ እዚኣ ከዓ እቲኣ ሓንቲ ከዓ እታ ስሉስ ኩርናዕ ንታሕቲ ዘላ ከዓ ቀዳምነት ንብቅድመኻ ዘለዉ ተሽከርከርቲ ኣብ ትብል እያ ማለት እዩ እዚኣ ከዓ ፎርፋርት ቀዳምነት ኣለካ ኣብዚ ጎደና ኣብዚ ሙሉእ ጎደና ቀዳምነት ኣለካ እትብለና እዚኣ ካልእቲ ስእሊ ከዓ ምውዳእ ናይ ቀዳምነት ማለት እዩ እዚኣ ታቤላ እዚኣ ድማ ኩሉ ግዜ ኣብ ምንታይ እያ ትትክል ኣብ ደሴት እያ ትትክል እታ ላዕሊ ዘላ እታ ስሉስ ኩርናዕ ብላሓ ንታሕቲ ዘላ ቀጠልያ ታቤላ ንሳ ቀዳምነት ሃብ ትብለና ኣላ እቲኣ ከዓ ብዛዕባ ኣብቲ ደሴት ኣብቲ ክራይስ ምስ ኣተኻሲ ንየማን ኢኻ ትዘውር ትብለና ኣላ ስለዚ እዘን ክልተ እዚ ታቤላ እንድሕር ኣሎ ቀዳምነት ኣብ ደሴት ዝኣተወ ሰብ ቀዳምነት ሃቦ ትብል ዓይነት ታቤላ እያ ከም ተወሳኺ እዞም ኣብ ክኒከንደን ፎርፋርት ሽትራሰ ዝበሃሉ ንዖም ከዓ ክንሪኦም ኢና ኣብዛ ስእሊ እዚኣ ንዓኹም ክሓተኩም እየ ምክንያቱ ገለ ሓሳባት ወሲድኩም ክትኮኑ ትኽእሉ ኢኹም ካብቲ ዝሓለፈ ክንገልፆ ፀናሕና ኣብዛ ስእሊ እዚኣ መን ቀዳምነት ኣሎ እቲ በዓል ብጫ ዶ ወላስ እቲ በዓል ቀይሕ መኪና እቲ መልሲ እዚ በዓል ብጫ መኪና እዩ ንሱ ኣብቲ ቀንዲ ጎደና እዩ ዘሎ እንታይ ከወሊዕ ኣሎ ፍራቻ ናብ ፀጋም ከዓ ወሊዕ ኣሎ ምክንያቱ እቲ ፎርፋርት ሽትራሰ ንሱ እንታይ ንየማን ክዕፀፍ ከሎ ፍራቻ ከም ዝውልዕ እንታይ ገይርዎ ኣሎ ሓቢርዎ ኣሎ እቲ በዓል ቀይሕ መኪና ግን ካብ ንእሽተይ ጎደና ናብቲ ቀንዲ ጎደና ይሕወ ስለ ዘሎ እቲ በዓል ቀይሕ እንታይ ክገብር ኣሎ ደው ክብል ኣሎ ቀዳምነት ንበዓል ብጫ ክህቦ ኣለዎ ኦኬ ኣብዚኣ ስእሊ ኸ መን እዩ ደው ክብል ዘለዎ ቀዳምነት ክህብ ዘለዎ ታቤላ ኢና ንርኢ ዘለና ብመሰረት ኢና ንኸይድ ሓበሬታ ንወስድ ዘለና ወይ ድማ ኣብቲ ጎደና ከዓ ንሱ ብዝእዘካ መሰረት ኢኻ እትኸይድ በዓል ብጫ ቀዳምነት ኣለዎ ቀይሕን ሰማያውን መኪና ግን ናብ ቀንዲ ጎደና ብንእሽተይ ጎደና ሕወስ ስለ ዘሎ ወይ ድማ ታቤላ ከዓ ስለ ዘየፍቅደሎም ቀዳምነት ሃቡ ስለ ዝብሎም ዘሎ ደው ክብሉ ኣለዎም በዓል ብጫ ቀዳምነት ኣለዎ ኦኬ ሳልሰይቲ ስእሊ በፂሕና ኣለና ኣብዛ ስእሊ ከመን ቀዳምነት ዘለዋ በዓል ሰማያዊ መኪና ዶ ወይ ድማ በዓል ቀይሕ መኪና ታቤላ ንርአ
እንታይ ይሕብረና ኣሎ ነስተውዕል ኣብዛ ስእሊ እዚኣ በዓል ቀይሕ ቀዳምነት ኣሎ ምክንያቱ ንሱ ኣብ ቀንዲ ጎደና ይኸይ ስለ ዘሎ ንየማን ይድዕፀፍ ዘሎ ተረዲኹምኒ እቲ በዓል ሰማያዊ ግን ንጸጋም ይኽዕፀፍ ዘሎ ካብቲ ቀንዲ ጎደና ያ ንዑ ቀዳምነት ይግቦይ ምሽ ቀዳምነት ይግቦ ክለኩ ከሎ ኣብቲ ቀዳምነት ዘሎ ጎደና እዩ ዘሎ ግን ንጸጋም ዕፀፍ ስለ ዘሎ ንበዓል ቀይሕ መኪና መጀመርታ ይሕልፎ ድሕሪኡ እንታይ ይገብር ንሱ ንጸጋም ይዕፀፍ ስለዚ ቀዳምነት በዓል ቀይሕ መኪና ኣሎ እቲ በዓል ሰማያዊ ከዓ ፍራቻን ጸጋም ወሊዑ ስኻቡ ገይሩ ንጸጋሙ ኸይድ ማለት እቲ በዓል ቀይሕ ምስ ሓለፈ ኣብዛ ስእሊ ዝኸ ምን ቀዳምነት ኣሎ ኣብዛ ስእሊ ሓቢርና እዩ ዘሎ ምክንያቱ በቶም ሕብርታት ኣኽቢብሎም ዘሎ ማለት እዩ ቀዳምነት እቲ በዓል ሰማያዊ መኪና ኣሎ ምክንያቱ ኣብ ቀንዲ ጎደና ስለ ዘሎ ካልኣይ እዚ ናትና መኪና ንጸጋም ዕፀፍ ስለ ዘሎ ንሱ ቀዳምነት ኣሎ ካልኣይ ማለት እዩ ምክንያቱ ኣብ ቀንዲ ጎደና ስለ ዘሎ እቲ በዓል ቀጠልያ መኪና ብሩሑቕ ዝመጽእ ዘሎ ናብ ቀንዲ ጎደና ይሕወስ ስለ ዘሎ ቀዳምነት የብሉ ንዓና ነዞም ኣብ ቀንዲ ጎደና ዘለና ቀዳምነት ክበና ግቡኡ እዩ ኣብዛ ስእሊ እዚኣ ኸ መነመን እዮም ክጸንሑ ዝግብኦም ብመሰረቲ ኣብ ቅድመና ዘሎ ታቤላ ማለት እዩ ኣነ ክጸንሕ ኣለኒ እቲ ብየማናይ ዘሎ በዓል ሰማያዊ መኪና ከዓ እንታይ ክገብር ኣሎ ክጸንሕ ኣለዎ ቀዳምነት ነቲ ኣብ ቀንዲ ጽርግያ ዘሎ በዓል ሞተር ሳይክል ንዑ ይግብኦ ኣብዛ ስእሊ እዚኣ እንድሕር ኢና ከዓ እቲ በዓል ቀይሕ መኪና ቀዳምነት ይግብኦ ምክንያቱ ወይ ቀዳምነት ክሓልፍ ይግብኦ ምክንያቱ እንታይ ዝገብር ዘሎ በታ ቀንዲ ጎደና በኣ መጺኡ በኣ እዩ ዝወርድ ዘሎ ካልኣይ ንዓይ ይግባአኒ ምክንያቱ ካብታ ቀንዲ ጎደና ንጸጋም ዕፀፍ ስለ ዘለኹ እዚ በዓል ኤልካቢ ወይ ዝበዓል ዓባይ መኪና በዓል ሰማያዊ መኪና ብጸጋም ዘሎ ግን ካብቲ ንእሽተይ ጽርግያ ናብቲ ቀንዲ ጎደና ይሕወስ ስለ ዘሎ ንኽልቴና እንታይ ይገብር ቀዳምነት ክበና ይግብኦ ኣብዚኣ እንድሕር ኢና ከዓ ንዓይ ቀዳምነት ኣለኒ ምክንያቱ ኣብቲ ቀንዲ ጎደና ይኸይ ስለ ዘለኹ ታቤላ ኢና ኩሉ ግዜ ንርኢ እንታይ ይገብር ፍራቻ ይውልዕ ንጸጋም ዕፀፍ እቲ በዓል ትራክተር ነድሕረይ ክኸይድ ኣሎ ምክንያቱ ካብቲ ቀንዲ ጎደና ናበይ ንጸጋም ይዝዕፀፍ ዘሎ ስለዚ ቀዳምነት ኣለዎ ንዑ ከዓ ካበይ ግን ቀዳምነት ኣሎ ካብቲ ቀይሕ መኪና እቲ ቀይሕ መኪና ኣብ መወዳእታ ይሓልፍ ማለት እዩ እምበኣርከስ ኣብዛ ናይ ሎማዓንቲ ቪድዮ ሕጊ የማን እንታይ እዩ መዓስ እዩ የማን ዝፍቀደና መዓስ ኸ ሕጊ የማን ዝፈርስ ብኸመይ ዓይነት ታቤላታት ብኸመይ ዓይነት ኩነታት ርኢናዮ ኣለና ካብዛ ሓበሬታ እዚ ገለ ወሲድኩም ክትኮኑ ተስፋ ገብር እዚ ብቴዎሪ ርኢናዮ ኣለና ብግብሪ ከዓ ኣብ ከተማ ኸይድና ብዛዕባ ሕጊ የማን ክንሪኦ ኢና بخلق جزء بخلق تحسه خسام رهب